ኣብ ሱዳን ኣብ ዝካየድ ዘሎ ኩናት ንሓይልታት ቁልጥፍ ደገፍ መሪሑ ኣንጻር ሰራዊት ሱዳን ዝዋጋእ ዘሎ መራሒ ሓይልታት ቁልጥፍ ደገፍ መሐመድ ሐምዳን ዶግሎ ሰራዊት ሱዳን ንኤርትራውያንን ተጋሩን ዓሲቡ አንጻርና የዋግኦም ኣሎ ክብል እንከሎ ግብጽ ድማ በመንገድ ነፈርታ ጌራ ንሰራዊት ሱዳን ሓጊዛቶ ክብል ከሲሱ እዚ አንጻር ሰራዊት ሱዳን ዝዋጋእ ዘሎ መራሒ ሓይልታት ቁልጥፍ ደገፍ ኣብቲ መንገዲ ዕላው ናይ ማሕበራዊ ገጻት ኢንተርኔት ሕሳባት ገይሩ በመልክዕ ቪድዮ ዘርጊሕዎ ዘሎ መግለጺ ግብጽ ብነፈርቲ ውጋኣ ጌራ ኣብ ልዕሊ ኣብ ጀበል ሞያ ዝነበሩ ሓይልታቱ መጥቃዕቲ ከም ዝፈጸመትን እቲ ግብጽ በተን ነፈርቲ ዝፈነወቶ ቦምባታት ድማ ስራሓት ኣሜሪካ ዝኾነ ቦምባታት ይድሕር ምባል ኣሜሪካ እዚ ተግባር እንተዘይትሰማምዓሉ ነይራ እዚ ቦምባታት እዚ ኣብ ሱዳን ኣይመዓለበን ብምባል ንኣሜሪካውን ክወቅስ ተሰሚዑ ዘሎ ንሱ ኣብቲ መግለጺ ቀጺሉ ኣብ ዝሓለፈ ቀረባ መዓልታት ሰራዊት ሱዳን ሓይልታቱ ክደፍእዎም ዝኽኣሉ ግብጽ ዝፈጸመቶ ደብዳብ ነፈርቲ ዝፈጠሮ ኩነት ኢሉ ክገልጽ እንከሎ ግብጽ ይዋግኡና ኣለዉ ኢሉ ብጀካ ዝውን ሰራዊት ሱዳን ኢራን እትርከበን 6 ሃገራት ይሕግዛ ኣለዋ ክብል ከሲሱ ከም ዝፍለጥ ኣብዚ ዝሓለፈ ቀረባ መዓልታት ኣብ ርእሰ ከተማ ሱዳን ካርቱም ሰራዊት ሱዳን ነገለ ብሓይልታት ቁልጥፍ ደገፍ ተታሒዙ ዝነበረ ሰፊሕ ቦታታት ተቆጻጸረ ኮይኑ ኣብቲ ኩናት ከዓ ላዕለዋይ ኢድ እንዳሓዘ ይዝመጽእ ዘሎ ነዚ ኣመልኪቱ ከዓ መራሒ ሓይልታት ቁልጥፍ ደገፍ ዝኾነ መሐመድ ሐምዳን ዶግሎ ሰራዊት ሱዳን በይኑ ኣይኮነን ዝዋጋኣና ዘሎ ድሕሪ ምባል ግብጽ ብነፈርታት ሕግዞም ኣላ ድሕሪ ምባል ምስ ሰራዊት ሱዳን ዝተሰለፉ ተጋሩውን ኣለዉ ከምኡውን በህዝባዊ ግንባር ናይ ኤርትራ ዝተላእኹ ኤርትራውያን ኣለዉ ብጀከምውን ካብ ኣዘርባይጃንን ዩክሬንን ዝመጹ ዕሱባት ኣለዉ ብምባል ሰራዊት ሱዳን በዚኦም ተደጊፉ ዝዋጋኣና ዘሎ ክብል ይኸሲሱ ብጀካ ዝውን መሐመድ ሐምዳን ዶግሎ ግብጽ ንሰራዊት ሱዳን ናይ ድሮን ታዕሊም ሂባያ ክብል እንከሎ ናይ እስላማውያን ጉጅለታት ዕጡቃት ጉጅለታት ድማ ኣብ ወጻኢ ሃገራት ካብ 2019 ኣትሒዞም ክዕለሙ ጸኒሖም እዮም ሕጂ አንጻርና ይዋግኡ ኣለዉ ኢሉ ግብጽ ነዚ በመራሒ ሓይልታት ቁልጥፍ ደገፍ ዝቀረበላ ክስ ኣመልኪታ በመንገዲ ሚኒስትሪ ወጻኢ ጉዳያታ ዘርጊሓቶ ኣብ ዘላ ግብረ መልሲ ንመሐመድ ሐምዳን ዶግሎ መራሒ ምልሻ ኢላ ክትገልጾን ከላ ኣብ ሱዳን ድማ ዝኾነ ይኹን ወተሃደራዊ ምትእታው ከም ዘይገበረትን እዚ መራሒ ናይ ምልሻ ሓይልታት ቁልጥፍ ደገፍ ዝህቦ ዘሎ መግለጽ ድማ ሓቅነቱ በጨብጥ ክረጋገጽ ማሕበረሰብ ዓለም ክሓትት ኣለዎ ክብል ዕላዊ ግብረ መልሲ ሂቢ ዘሎ ከም ዝፍለጥ ኩናት ሱዳን ካብ ዝጅምራት ሒዙ ግብጽ ኣብ መንጎ ኣሜሪካን ስዑድን ብምዃን ቁራስ ተኽሲ ክግበር ንኽልቲኦም ወገናት ከተቀራርብ ፈቲና እትፈልጥ ኮይና ኣብ ፖለቲካዊ መዳይ ድማ ነቲ ብዓብዱልፈታሕ አልቡርሃን ዝምራሕ ሰራዊት ሱዳን ከም እትድግፍ ይክግለጽ ጸኒሑ ኤርትራውን ኩናት ሱዳን ካብ ዝጅምራት ሒዛ መርገጺያ ኣብ ሱዳን ሰላም ክዓስል ሱዳናውያን ሽግሮም ብዓለም ክፈትሑ ከጽውዕን ከላ ፖለቲካዊ መርገጺያ ድማ ኣብ ጎኒ ሰራዊት ሱዳን ምዃኑ ብዘር መልክዕ ጀነራል ዓብዱልፈታሕ አልቡርሃን ናብ ኤርትራ መብጻሕ ከካይድን ከሎ ላዕለዎት ሰበስልጣን ሓይሊ ባሕሪ ኤርትራ ድማ መስመር ረኽብ ኩናቶም ናብ ወደብ ፖርት ሱዳን መብጻሕ ኣካይዶም ነይሮም እዮም ሕጂ ከዓ መራሒ ሓይልታት ቁልጥፍ ደገፍ መሐመድ ሐምዳን ዶግሎ ሓይልታቱ ብሰራዊት ሱዳን ካብ ጀበል ሞያ ድሕሪ ምትፍኦም እዚ ብሓገዝ ግብጽን ብሓገዝ እቶም ተዓሲቦም ኣብ ጎኒ ሰራዊት ሱዳን ዘለዉ ተጋሩ ኤርትራውያን ኣዘርባይጃናውያን ከምኡ ድማ ዩክሬናውያን ብምባል ይከሲሱ ዘሎ እዚ ይኹን እምበር ብጀካ ግብጽ ካብዘን መሐመድ ሐምዳን ዶግሎ ጠቂስዎን ዘሎ ሃገራት ነዝኽሲ ዕላዊ መግለጺ ዝሃበትሉ ሃገር የላን ኩናት ሱዳን ካብ ዝጅምራት ሒዙ ሓይልታት ቁልጥፍ ደገፍ ብዝተፈላለየ ገበናት አንጻር ሰብኣውነት ክኽሰሱ ጸንሑ ኮይኖም ኣብ ገለ እዋናት ድማ ዓሌት ተኮር ዓመጻት ከም ዝፈጸሙ ክኽሰሱ ጸኒሖም እዮም ኩናት ሱዳን ዝሓለፈ ዓመት ወርሒ ሚያዝያ 2023 ካብ ዝጅምር ንድሓር ክሳብ ሕጂ ኣስታት 20,000 ዝበጽሕ ሰብ ህይወቱ ጠፊኡ ዘሎ ኮይኑ 8.1 ሚልዮን ዝበጽሕ ህዝቢ ድማ ገዳይ ምዝንባል ከም ዝኾነ ይዝግለጽ ካብዚ 8.1 ሚልዮን ዝበጽሕ ዝተመዛበለ ህዝቢ ድማ እቲ 2 ሚልዮን ካብቲ ሃገር ወጻኢ ክስደት ከም ዝተገደደ ናይ ውድብ ሕብረት ሃገራት ጸብጻባት ይገልጽ ሰራዊት ሱዳን ኣብ ዝወን ኣብ ብዙሕ ከባቢታት ካርቱምን ከምኡ ድማ ኣብ ስናር ዝበሃል ዞባ ንሓይልታት ቁልጥፍ ደገፍ ደፊኦም ሰፊሕ ቦታታት ይቆጻጸሩ እዮም ዘለዉ ኣብ ሃገር ካሜሮን ማዕከናት ዜና ተሃገር ነጥዕና ወዲ 91 ዓመት ፕሬዝደንት ተሃገር ፖል ቢያ ዝምልከት ጸብጻባት ከየቃልሓ ሰብ መዘ ኣጊዶም ሚኒስትር ውሽጣዊ ጉዳያት ተሃገር ዝኾነ ፖል ኣታንጋኒጂ ብዛዕባ ብዕድመ ዝደፈአ መራሒ ተሃገር ዝነፍስ ዘሎ ወረታት ንህድኣት ካሜሮናውያን የናውጾም ኣሎ ክብልዩ ናብ ማሕደርቲ ዞባታት ተዛሪቡ ዘሎ ስለዚ ብዛዕባ ኩነታት እቲ ፕሬዝደንት ኣብ ማዕከናት ዜና ዝካየድ ዘተ ብጥብቂ ተኸልኪሉ ብምባል ነዚ ዝጥሕሱ ሕጊ ከራኸኽበሎም ምዃኑ ኣጠንቂቑ ብዛዕባ ኣብ መንበር ስልጣኑ ሸምጊሉ ዘሎ ፕሬዝደንት ፖል ቢያ ዝምልከቱ ግምታት ኣብ ሰሙን ኣብ መላእ ኣፍሪቃ ኣርስታት ብሒቶም እዮም ጸኒሖም መጀመርታ ወርሒ መስከረም ኣብ ቻይና ኣብ ዝተኻየደ
ዝተኻየደ ወዓላ ቻይናን ኣፍሪቃን ድሕር ምክፋሉ ነጽባሒቱ ኣብ ኒውዮርክ ኣብ ዝተኻየደ ሓፈሻዊ ባይቶ ውድብ ሕብራት ሃገራት ዘይምርካቡ ሃለዋት እቲ ፕሬዝደንት ብዝምልከት ማዕከና ዜና ዝተፈላለየ ኣርስታት ክሰርሓ ጀሚረን እየን። ኣብዚ ሰሙን እዚ ኸኣ ኣብ ሰሜን ፓሪስ ኣብ ዝተኻየደ ወዓላ ተዛረብቲ ፈረንሰኛ ዝኾነ ሃገራት ኣፍሪቃ ከይተረኸበ ንኣስታት ሓደ ወርሒ ድማ ካብ ገጽ ህዝቢ ምኽዋሉ ዝተፈላለዩ ግምታት ይወሃበሉ ኣሎ። ኣምባሳደር ካሜሮን ኣብ ፈረንሳ ፕሬዝደንት ፖል ቢያ ኣብ ጽቡቕ ጥዕና ከም ዘሎን ኣብታ ካብ ገዝኡ ወጻኢ ኣብ ዝኾነሉ እዋን ብዙሕ ግዜ ዘዕረፈላ ስዊዘርላንድ ከተማ ጄኔቫ ከም ዝርከብን ሓቢሩ። ካልኦት ምንጭታት ከም ዝሕብርዎ ድማ ኣብ ዝሓለፈ ኣዋርሕ ሓምለን ናሓሰን ከቢድ ዲፕሎማስያዊ ወፍሪ ብምክያድ ዝሰዓበ ጸቕጢ ስራሕ ጽዑቕ ሕክምናዊ ክትትል ይግበረሉ ኣሎ ዝብል እዩ። ፕሬዝደንት ፖል ቢያ ኣብ ካሜሮን ካብ 1975 ክሳብ 1982 ከም ቀዳማይ ሚኒስትር ድሕሪ ምግልጋሉ ካብ 1982 ጀሚሩ ድማ ክሳብ ለይቶሎሚ ፕሬዝደንት እቲ ሃገር ኮይኑ ነቲ ሃገር ዝመርሕ ዘሎ ኣብ ስልጣን ዝነውሕ ግዜ ዝጸንሐ ካልኣይ ኣፍሪቃዊ ክኸውን ክኢሉ እዩ። ሕጂ ኸኣ እዚ ወዲ 91 ዓመት ፕሬዝደንት ኣስታት ሓደ ወርሒ ከም መሰኸቲ ቴሌቭዥን ሃገሩ ድሕሪ ምኽዋሉ ብዛዕባ ብሂወት ዘሎ ብዝምልከት ሕቶታት ተላዒሉ ብኣፍሪቃ ማዕከና ዜና ኣርስታት ይገብሩ ኣለዋ። ዋብ ቃል መንግስቲ ካሜሮን ሬኔ ሳድግን ነቶም ዝዝርግሑ ዘለዉ ወረታት ብወግዒ ብምኽሓድ እቲ ፕሬዝደንት ኣብ ዝቕጽሉ ሒደት መዓልትታት ናብ ዓዱ ክምለስ ይክብል ኣፍሊጡሎ። ሓላፊ ውልቃዊ ቤት ጽሕፈት እቲ ፕሬዝደንት ድማ ምስኡ ኣብቲ እቲ ፕሬዝደንት ኩሉ ግዜ ዘዕርፈሉ ኣብ ጄኔቫ ስዊዘርላንድ ዝርከብ ገዝኡ ብኣካል ከም ዘሎን ኣብ ጽቡቕ ጥዕና ከም ዘሎን ተዛሪቡ። ከም ዝፍለጥ ካሜሮን ነተን ኣፍ ደገ ባሕሪ ዘይብለን ኣብ ማእከላይ ኣፍሪቃ ዝርከባ ሃገራት ጫድን ሪፐብሊክ ማእከላይ ኣፍሪቃን ስትራቴጂካዊ ቦታ ሒዛ እተን ሃገራት ናብ ኣፍ ደገ ባሕሪ ክበጽሓ እትኽእል ሃገር ኮይና ኣብቲ ቋንቋ እንግሊዝኛ ዝዝረበሉ ዞባታት እቲ ሃገር ድማ ምስቲ ቋንቋ ፈረንሰኛ ዝዛረበሉ ዞባታት እቲ ሃገር ነነዊሕ እዋን ግጭት ክረኣየላ ዝጸንሐ ሃገር እውን እያ። ፕሬዝደንት ፖል ቢያ ወላ እውን ኣብ ስልጣን ነነዊሕ እዋን እንተጸንሐ ኣብ ሃገሩ ብእዱብ ዝረብኡን ጥንቁቅ ቃንኡን ዝፍለጥ ኮይኑ ነነዊሕ እዋን ከዓ ብሰንኪ ዕድመ ምጥፋእ ንመዓልታዊ መንግስታዊ ንጥፈታት እቲ ሃገር ነቶም ወትሩ ዝቀያየሩ ቀዳሞት ሚኒስተራት ኣረኪቡ እዩ ኣብቲ ኣብ ስዊዘርላንድ ጄኔቭ ዝርከብ ገዝኡ ናይ ዕረፍቲ ግዚኡ ዘሕልፎ። ፕሬዝደንት ክልል ኦሮሚያ ሽመለስ አብዲሳ ኣብ ማሕበራዊ መራኸቢ ፌስቡክ ገጹ ኣብ ዝዘርግሖ መልእኽቲ ኣብ ማእከላይ ዞባ ዝንቀሳቐስ ዘሎ ሰራዊት ግንባር ሓርነት ኦሮሞ ንናይቲ ክልል ግጭት ብሰላም ክፍታሕ ምውሳኑ ከም ዝሕገሶ ገሊጹ። እቲ ክልል ምስ ዝኾነ ይኹን ኣዛዚ ማእከላይ ዞባ ርክብ ፈጢሩ እንተኾይኑ እቲ መግለጺ ዝሓበሮ ነገር ዘየለ ኮይኑ እዚ ዝኸውን ዘሎ ግን ሓደ ካብ ኣዘዝቲ ሰራዊት ግንባር ሓርነት ኦሮሞን ኣባል ፈጻሚ ስራሕቲ ጉጅለን ዝኾነ ጃል ሳኒ ነጋሳ ግጭት ክልል ኦሮሚያ ብሰላም ክፍታሕ ድልየት ከም ዘለዎ ምስ ገለጸ ድሕሪ 2 ሰሙን እዩ። ተመረጹ ማሕወራ ዜና በሰበስልጣን ሰራዊት ኢትዮጵያ ኣብ ዝተዳለወ ቴሌኮንፈረንስ ጃል ሳኒ ኣብ ዝሃቦ ቃል ምስ ዋና ኣዛዚ ሰራዊት ግንባር ሓርነት ኦሮሞ ጃል ማሮ ርክቡ ምቁራጹ ተዛሪቡ እዩ። ሕጂ ኸኣ ፕሬዝደንት ክልል ኦሮሚያ ሽመለስ አብዲሳ ኣብ ማእከላይ ዞባ ዝንቀሳቐስ ሰራዊት ግንባር ሓርነት ኦሮሞ ንናይቲ ክልል ግጭት ብሰላም ክፍታሕ ምውሳኑ ተሓጒሶም ምህላዎም እዩ ገሊጹ ዘሎ። نحجز تدالو الزيناتات ازينيرو بكالك سب نرغب سلام نعخم.